ኣብ ትምህርቱ ተንከርከር እንዳበለ ሻድሻይ ክፍሊ በጽሐ ካብኡን የግን ዝበለ እንተበለ ፍልከት ምባል ኣብይዎ እቲ ትምህርቲ ነቲ ሓንጎሉ ዝፈንፈኖ ክመስል ትምህርቲ ውዒሉ ሓንቲ ነገር ክሓዘ ይዝምለስ ኣብ ሻድሻይ ክፍሊ 4 ዓመት ደጊሙ ተስፋ ምስ ቆረጸን እምበይቲ ሮማን ቅንጭ እንተይበለን ፀሃየ ወደይ ግደፎ እንታልካይ ኢኻ ትምህርቲ ሳላ ዕድልካ እንታይ ሲንካ ቀደሙ ንሕና ትምህርቲ ኣይዋጽልናን ኢለን ስሩዕ ዓውደልዳሊ ንኽኸውን መንገዲ ይሓብራሉ ኣብ ፒያሳ ወዘንዘን ምባል ቀንዲ ስራሕ ኾነ ኣብ ገዝኡ ዝብላዕ ዝሰኣነ ዘይብሉ ገንዘብ ካብ እዲኡ እንዳወሰደ ይኹን እንዳሰረቐ ፈኦዱ እንዳኸሸነን እንዳሸሓነን ጠልቆምቆም ክብል ይውዕል ትምህርቲ ዝፈንፈኖ ሓንጎሉ ክትኣማመነሉ ስለዘይከኣለ ጨዋዳታት መሓወሩ ናብ ምጥንኻር ዘንበለ ስፖርት እንዳሰርሐ ደረቱ ቁምባ ቁምባ ነፍሐ ንፀሃየ ስፖርት ማለት ንጥዕና ንተሃድሶ ዝግበር ነገር ኣይነበረን ጨዋዳታት ከኣትሪርካ ጽይቅናኻ ብሙሉእ ሓይሊ ንምፍጻም ዝግበር እምበር ቀስ በቀስ ፀሃየ ኣብቲ ከተማ ፍሉጥ ጽይቅና ኾነ መጻ ጽዩቃት ዓባብኡ ንምግላጽ ኩሉ ሰብ ፀሃየ ወዲ ኹማሪት እናበለ ይጽውዖ መጀመርያ እኳ እዛ ጽዋዋ ዓዚኣ ሃይሊ ዕገርግር ይጥቀመላ ነይሩ ዕላምኡ እውን ንበይቲ ሮማን ንምሕራቕ እዩ ነይሩ ድሓር ግን ናብ ኩሉ ተዛሚታ ሳጉ ኾያ ተሪፋ ፀሃየ ብጽይቅኑ እንትምረር ዝምስገን ዘሎ እዩ ዝመስሎ ነይሩ ነቲ ዝገብሩ ጽይቅና ክገድፍ ፈጺሞ ይሓስብን ንዝበኣሰ ጽይቅና እዩ መደብ ዘውፅእ ሎሚ ናይ ፈላሲት ቆቢዕ ኣሕዲጉ ቀዲዱ ሰብ ኢሉ ወንት ኮይኑ ንጽባሕይቱ ዓይነ ስውር ለማን ይደልዩ ናብ ጉህም እትይዎ ይመጽእ ድሓር ግን ካልእ ስምዒታት እውን እንዳተደረቡ ኸይዱ ቤቲ ሮማን እናኣረጋ ብዘኽራ ቁጽሪ ሃፍተን እውን ብኡ መጠን እንዳቆልቆለ ስለዝኸደ ከም ቀደሙ ወዘንዘን ዝብለሉ ገንዘብ እናሰኣነ ኸደ ኢድ ሰብ እውን ክጥምት ጀመረ መማህርቱ ዝነበሩ ብዙሓት ተማሂሮም ሰብ ስራሕ ኮይኖም ደሞዝ ሒዞም ክረምቲ ንዓዶም ትምለሱ ገንዘብ ኣውፅኦም ዝተራእዮም ትሰርሑ ንሱ ግን ጅቡኡ ባዶ ኮይኑ ይረኽባ ንሳቶም ዓበይቲ ሰባት ተባሂሎም ትኽበሩ ይርኢ ንሱ ግን ነዛ ወዲ ኹማሪት ሳጉኡ ተሓንጊጡ ክዘውር ይግደድ ሓሊፉ ናይ ቅድሚት ዕድሉ ከመይ ከም ዝኸውን ተሓስብ ጸልማት ኮይኑ ይርዮ ትፋእ ናይቲ ሕብረተሰብ ይኸውን ከም ዘለውን እናተፈለጦ መጻ ትፋእ ናይቲ ሕብረተሰብ ይኸውን ኣለኹሞ ኩነታተይ ከም መሓይሽና ምባል እውን ኣይኣትወን እቲ ሕብረተሰብ ብጠቕላላ ዘዳልዎ ዘሎ ንታሕቲ ዝንቕቶ ዘሎ ኮይኑ ይስምዖ እቲ ተራ ናይ ቁልዕነት ጽይቅነት መልክዑ እንዳቐየረ ናይ ሕነ ምፍዳይ መልክዕ እውን ክሕዝ ጀመረ ነዚ ብዝተፈላለየ መንገዲ እውን ይንጸባረቑ ተምሃሮ ደቂ ኣንስትዮ ምስ መማህርተን ደቂ ተባዕትዮ ሓቢረን እንትኸራ እንትሪኡ ብፍላይ ዝተፋቀሩ መሲሉ እንድሕር ተራእይዎ ብቕንኢ ጥዋዕ እዩ ዝብል ኣነ እተፍቅረኒ ዘፍቅራ ዘይረኸብኩ ብዝብል ኣይኮነን ንሰብ ናይ ምፍቃር ተኽእልኡ ተሰይሩ እዩ ጽልኣትን ሕነ ምፍዳይን ጥራሕ እዩ ሒዙ ተሪፉ ንዓይ ቆላሕ እንተይብላ ንምንታይ ኢኽን ንኻልእ ሰብ ቆላሕ ይብላ የፍቅራ ኣነ ኸሰብ ኣይኮንኩ እንዴ ብዝብል እዩ በዚ ምኽንያት እዚ እውን ወድን ጓል እንተታሒዞም እንትኸሩ እንትሪኦም ነገር እዩ ዝፍሕር ኣብ ሓይሉ ስለዝተኣማመን ነቲ ወዲ እንዳተመላለሰ ይጉንዞ ሰብ እክብ ኣብ ዝበለሉ ኸባቢ እንድሕር ኮይኑ ተኣኒኑ እዩ ዝጸርፎም እዚ ኩሉ እንትገብር ሰብ ፀዋይ ስለዝፈልጦ ምንም ኣይምልስሉን ዝበኣሰ ይናደድ ሓደ ግዜ ነቲ ወዲ ዝበዝሕ ግዜ ድማ ነታ ጓል ብበትሪ ገይሩ ስልዕልዕ እዩ ዘብሎ ግዛዕ ምዛዕ ዘይትፈለጥ ዝነበረት ከተማ ጉር ከተምጹላ ከኣይ መዓልቲ ከምዚኣ ክትገብሩ ወይ ድማ ክትገብሪ ከይርኢኩም ኢሉ ይጸርፎም ይኹሪ ኣሎ ዘረቡኡ ንበይኑ ስምዒት ልቡ ንበይኑ ሓደ ዝኾነ ወዲ ከተማ ተማሂሩ ስራሕ ሒዙ ኣብ ዝነበረ ነይሩ ክረምቲ ንዕረፍቲ ንዓዱ እንትምለስ ማዕሪጉ መቺው እንትርኢ ብቕንኢ ፍግእ እዩ ዝብል ዝዓቆረ ማይ እንተረኺቡ ነቲ ማይ ብእግሩ ጨንጉዑ ይግጽቦ ዝገብሮ ዘይብሉ መንገዲ ሒዙ እናሓለፈ እንተሎ ኣልዕል ኣቢሉ ኣንታ ጀልኣብ ከመልካ ኢኻ በርጥጠጥ ትብለና ዘለኻ ኣይንፈልጠካ እንዲና ትማሉ እንዶ ቆሎ እናሸጥካ ትውዕል ኣይነበርካን ወዲ ቆናኒት ወዘተ ኢሉ ይጸርፎ እቲ ካብ ኩሉ ዝበኣሰ ዘሕርቆ ዝነበረ ግን ዝበለን ተበለ ሰብ ግልጽ ዘይብሎ ሕማቕ ይኹን ጽቡቕ መልሲ ዘይምልሰሉ ዝነበረ ምዃኑ እዩ ሰብ ምዃኑ ድርባይ ዘይምዃኑ ክእመነሉ ዘይገብሮ ፈተና ዘይገበሮ ጽይቅና ኣይነበረን ይኹን እምበር ኩሉ ሰብ ኣመሉ ኢሉ ኣጠርኒሙ ይሓልፍ ስለዝነበረ እቲ ሰብ ምዃኑ ንምርጋጽ ኢሉ ዝገብሮ ጽይቅና ድርባይ ምዃኑ ብዘራግጽ መንገዲ ስለዝመልሰሉ ዝነበረ ካብ መጠን ንላዕሊ ይሓርቕ ከምዚ ኣይሉ ካብ ሓደ ጽይቅና ናብ ካልእ ዝበኣሰ ጽይቅና እናተሰጋገረ እንትነብር እምበይቲ ሮማን ሓሚመን ይሞታ እታ ቀድም ኢላ እውን ክተቆልቁል ጀሚራ ዝነበረት ናይ እቶት ፍልፍሉ ፈጺማ ክትነጽፍ ጀመረት ንዝተወሰነ መዓልቲ ሓጨ መጭን እንዳኑ እንዳሸጠ ድሓን ተኻይዱ ብድሕሪኡ ግን እቶቱ መሊኡ ነጸፈ እንተይፈተወ ተዓንጊሉ ዝነብረላን ዝሓድረላን መንገዲ እውን ከናዲ ጀመረ ሓደ ግዜ ናይ ኣውቶቡስ ቆራጺ ካርኒ ካልእ ግዜ እውን ማእመልከቻ ጸሓፊ ሓደ ግዜ ነፋሒ ዲዲት ናይ ዓሱ መከላኸሊ ካልእ ግዜ ድማ መራሒ ናይ ዓዲ ክጉብንዩ ዝመጹ ወጻተኛታት እናኾነ መዓልቲ ይደፍእ ሓደ መዳመቕ ቅመም ናይ ሕብረተሰብ እምባ ሰራዊት ኮይኑ እውን ይቕጽል ፀሃየ ወዲ ኹማሪት